ኣብዛ ዓለም እዚኣ ብዙሓት ሰባት ይጎዩ ገሊኦም ንውድድር ገሊኦም ንጥዕና ገሊኦም ድማ ካብ ፀገማት ንምህዳም ግን ንስኻ ካብቶም ብዓወት ዝፍለጡ ብጽንዓት ዝምስክሩ እቲ ዝዓበየ ጸላኢኻ ዝኾነ ሰዓት ክትስዕሮ ዝኽእል ሰብ እንታይ ይስምዓካ? ኣብ ኣርሲ ዝዓበየ ቆልዓ ኣብ ኢዱ መጽሓፍቱ ሒዙ 10 ኪሎ ሜትር እናጎየ ናብ ቤት ትምህርቲ ዝኸይድ ዝነበረ ውልቀ ሰብ ንኢትዮጵያ ስማ ኣብ ሰማይ ከም ዝሰቕላ ይፈልጥን ነይሩ። እቲ ዝተጠወየ ኢዱ እቲ ዘይነጽፍ ሽኽታኡ እቲ ካብ ጸሎት ዘይፍለ ናይ ስልጠና ህይወቱ እዚ ሁሉ ሓደ ታሪኽ እዩ። ንጉስ ጉያ ንጉስ ፍሽኽታ ንጉስ ጽንዓት ሎሚ ኣብዚ ቪድዮ እዚ ታሪኽ ሃይለ ገብረስላሴ ክነንብብ ኢና። ካብቲ ዓለም ሰምዓትሉ መድረኽ ክሳብቲ ዓለም ዝተዓዘበትሉ ቢዝነስ እዚ ታሪኽ እዚ ታሪኽ ኢትዮጵያ እዩ። ነዚ ዓብይ ታሪኽ ምስ ተዓዘብኩም ንህይወትኩም ብኸመይ ክትጥምትዎ ከም ዘለኩም ክትመሃሩ ኢኹም። ብስራሕ ብጽንዓት ብፍሽኽታ ሎሚ ምስ ሃይለ ገብረስላሴ ክንጓዓዝ ኢና። እንኳዕ ናብ ፌም ላይ ምድሓን መጻኹም። ታሪኽ ሃይለ ገብረስላሴ ዝጅምር ኣብታ ወርቃዊት ምድሪ ኣርሲ እዩ። ብ18 ሚያዝያ 1973 ኣብ ሓንቲ ንእሽቶ ገጠር ተወልደ። ኣብቲ ግዜ እቲ ዓለም ነዚ ቆልዓ እዚ ኣይትፈልጦን ነይራ። ንሱ ሓደ ካብቶም 10 ኣሕዋት ኮይኑ ኣብ ትሕቲ ጽላል ሓደ ጥንኩር ሓረስታይ ኣቦን ፈቃር ኣደን ዓበየ። ናይ ሃይለ ህፃንነት ከም ናይ ዝኾነ ናይ ገጠር ቆልዓ ስራሕ ዝበዝሖ ነበረ። ከብቲ ምጉሳይ ንኣቦ ኣብ ሕርሻ ምሕጋዝ መዓልታዊ ተግባሩ ነበረ። ግን ሓደ ነገር ካብ ካልኦት ይፈልዮ ነይሩ። ንሱ ድማ ጉያ እዩ። ቤት ትምህርቱ ካብ ገዝኡ 10 ኪሎ ሜትር ይርሕቕ ነይሩ። እዚ ማለት ሃይለ መዓልታዊ 20 ኪሎ ሜትር ይጎይ ነይሩ ማለት እዩ። ንጎ 10 ኪሎ ሜትር ናብ ትምህርቲ ድሕሪ ቀትሪ ድማ 10 ኪሎ ሜትር ናብ ገዛ። እቲ ዝገርም ግን ነዚ ርሕቐት እዚ ዝሽፍኖ ዝነበረ ጫማ ተኸዲኑ ኣይኮነን፣ ጥራይ እግሩ ኣብቲ በሊሕ እምኒ ዘለዎ መገዲ ኣርሲ እናጎየ ይዓብዩ። ኣስተውዒልኩም እንተኾንኩም ሃይለ ክሳብ መወዳእታ ስራሕቱ ክጎይ ከሎ ፀጋማይ ኢዱ ናብ ውሽጢ ተዓፂፋ እያ ትርአ። ብዙሓት ሰባት እዚ ናይ ኣጓያ ስታይል ይመስሎም ይኸውን፣ ግን ምስጢሩ ካልእ እዩ። ሃይለ ን10 ዓመታት መጽሓፍቲ ቤት ትምህርቱ ኣብ ትሕቲ ፀጋማይ ኢዱ ሒዙ ይጎይ ስለ ዝነበረ እታ ኢዱ ነቲ ቅርፂ ሒዛቶ ተሪፋ። እዚ ምስጢራዊ ቅርፂ ኢድ ምልክት ናይትን ትምህርትን ንዓወትን ዝነበረ ድሌት እዩ። ኣቦኡ ኣይተ ገብረስላሴ ወዶም ክጎያ ይደልዩ ነይሮም። ንሳቶም ዝደልይዎ ዝነበሩ ሃይለ ሓረስታይ ኮይኑ ክረድኦም እዩ። ጉያ ንምንታይ ይረብሕ ካብ ጉያ እንታይ ይርከብ ይብሉ ነበሩ። ሃይለ ግን ኣብ ውሽጡ ሓደ ሓልሓል ዝብል ሓዊ ነበሮ። ሓደ መዓልቲ ኣብ ሬድዮ ብዛዕባ ዓወት ኣትሌት ምሩጽ ይፍጠር ሰምዐ። ኣብታ ሰዓት እቲኣ እዩ ሃይለ ንርእሱ ከምዚ ዝበላ ኣነ እውን ከም ምሩጽ ክኸውን እየ። ሃይለ ንፈለማ እዋን ናብ ኣዲስ ኣበባ ክኸይድ ከሎ ስድራ ቤቱ ዓብይ ተስፋ ይነበሮምን። ግን ሓደ ዓብይ ሓቂ ነይሩ። እቲ ኣብ ጎቦታት ኣርሲ ዘጥረዮ ናይ ሳምቡእ ሓይሊ ላንግ ካፓሲቲ ንዓለም ከናውፅ ዝኽእል ነበረ። እቲ ጸሊም ኣስፋልት ኣዲስ ኣበባ ንጥራይ እግሩ ሃይለ ሓድሽ ፈተና ነበረ። ኣብዚ ምዕራፍ እዚ እንምሃሮ ዓብይ ነገር ኣሎ። እቲ ሎሚ ዘሳቀየካ ዘሎ ድኻም ጽባሕ ንዓለም እትስዕረሉ መሳርሒኻ እዩ። ሃይለ ገብረስላሴ ናብ ኣዲስ ኣበባ ክመጽእ ከሎ ዝኾነ ፍሉይ ጫማ ወይ ናይ ስፖርት ክዳን ኣይነበሮን። ዝነበሮ ነገር ሓደ ጥራይ እዩ። እቲ ኣብ ኣርሲ ዘጥረዮ ናይ ሓፂን ዝመስል ዱልዱል ሳምባን ጽኑዕ ድሌቱን። ኣብ መጀመርታት ሰዓታት ኣብ ኢትዮጵያ ዝነበሩ ዓበይቲ ኣሰልጠንቲ ነዚ ሓፂርን ፍሽኽታ ዘይፍለዮን መንእሰይ ክዕዘብዎ ጀመሩ። ብ1992 ዓመተ ምህረት ዓለም ንፈለማ እዋን ስም ሃይለ ገብረስላሴ ሰምዐት። ኣብ ደቡብ ኮርያ ከተማ ሴኡል ኣብ ዝተኻየደ ውድድር መንእሰያት ዓለም ሃይለ ኣብ 5000 ሜትርን 10000 ሜትርን ብምስታፍ ክልቲኡ ወርቂ ሜዳልያታት ተቕለለ። እዚ ተራ ዓወት ኣይነበረን። ዓለም ሓድሽ ጅግና ከም ዝተወለደ ዝመስከረሉ እዋን እዩ ነይሩ። ኣብቲ ግዜ እቲ ሃይለ ገና ይለምድ ነበረ። ብዙሓት ናይ ምዕራብ ኣትሌታት
ብሉጽ ቴክኖሎጂ ዘለዎ ጫማታት ክጥቀሙ ከለው ሃይለ ግን ምስ ናይ ኢትዮጵያ ቃንዛን ተስፋን ኮይኑ እዩ ዝጎዩ ነይሩ። እቲ ኣብ ሴኡል ዘርአዮ ፍጥነት ንኹሎም ተዓዘብቲ ዘገረመ ነበረ። ካብታ መዓልቲ እቲኣ ጀሚሩ ሃይለ ናብ ዓዱ ክምለስ ከሎ ከም ተራጓሳ ኣይኮነን ተመሊሱ ከም ተስፋ ሃገር እዩ ነይሩ። ድሕሪ ሓደ ዓመት ብ1993 ኣብ ጀርመን ከተማ ስቱትጋርት ኣብ ዝተኻየደ ዓለም ለኸ ሻምፒዮን ሃይለ ምስቶም ዓበይቲ ሲኒየርስ ተሰለፈ። ኣብዚ ውድድር እዚ እዩ ንፈለማ እዋን ናይ 10,000 ሜትር ወርቂ ሜዳልያ ዓለም ዝጨበጠ። እዚ ዓወት እዚ ንሃይለ ንፈለማ እዋን ናይ ዓለም ሻምፒዮን ወርልድ ቻምፒዮን ዝብል ማዕርግ ኣጎናጸፎ። ስለምንታይ እዩ ሃይለ ኩሉ ግዜ ዝስሕቕ? ጋዜጠኛታት ይሓትዎ ነበሩ። ንሱ ግን ከምዚ ይብል ነበረ፣ ጉያ ንዓይ ፀወታ እዩ፣ ደስታ እዩ። ኣብቲ ዓለም ትጭነቐላ ናይ መወዳእታ ዙር ሃይለ ብፍሽኽታ ይሓልፋ ነበረ። እዚ ፍሽኽታ እዚ እንተቐዳደምቱ ዘሰንብድ እንተዓዘብቱ ድማ ዘሐጉስ ነበረ። ሃይለ ሜዳልያታት ጥራይ ኣይኮነን ዝእክብ ነይሩ፣ ንሱ ጸላኢ ሰዓት እዩ ነይሩ። ብ1994 ኣብ ሄንግሎ ንፈለማ እዋን ናይ 5,000 ሜትር ናይ ዓለም ክብረ ወሰን ሰበረ። እዚ ን10 ዓመታት ጸኒሑ ዝነበረ ክብረ ወሰን ብሓደ 21 ዓመት ዝዕድሚ ኢትዮጵያዊ ክሰባበር ከሎ ዓለም ስፖርት ሰንበደት። ግን እዚ መጀመርታ ጥራይ እዩ ነይሩ። ሃይለ ዓለም ክትርስዖ ዘይትኽእል ዓብይ ታሪኽ ንምጽሓፍ ናብ ኣትላንታ 1996 ገጹ ይጥምት ነበረ። ኣብታ ከተማ ሓደ ታሪኻዊ ጸላኢ ይጽበዮ ነበረ፣ ፖል ቴርጋት። ዓመት 1996 እዩ። ቦታ ከተማ ኣትላንታ ኣሜሪካ። ብ10ታት ኣሽሓት ዝቑጸሩ ተዓዘብቲ ኣብቲ ስታድየም ተኣኪቦም ኣለዉ። ሚልዮናት ድማ ቴሌቪዥን ይከታተልዎ ነበሩ። ንኢትዮጵያውያን ግን እዚ ውድድር እዚ ካብ ስፖርት ንላዕሊ እዩ ነይሩ። እዚ ንሃይለ ገብረስላሴ ናብ ናይ ኦሎምፒክ ክብሪ ዝወስዶ መሳልል እዩ። ኣብቲ ግዜ እቲ ሓደ ዓብይ ተጻራሪ ተላዒሉ ነበረ። ንሱ ድማ እቲ ኬንያዊ ጅግና ፖል ቴርጋት እዩ። ቴርጋት ነዊሕ ሓያልን ንሃይለ ክስዕር ዝኽእልን ኮሰብ ተባሂሉ ዝሕሰብን ነበረ። እቲ ኣብ መንጎ ሃይለን ፖል ቴርጋትን ዝነበረ ንሕንሕ ኣብ ታሪኽ ስፖርት ከም ናይ ግዙፋን ኩናት ባትል ኦፍ ዘ ጃያንትስ እዩ ዝፍለጥ። እቲ ውድድር ተጀመረ። 25 ዙርያታት 10,000 ሜትር ሙቀት ኣትላንታ ኣዝዩ ከቢድ ነበረ። ሃይለ ኣብ ማእኸለቶም ተቐዳደምቲ ኮይኑ ብጥንቃቐ ይከታተል ነበረ። ፖል ቴርጋት ድማ ነቲ ፍጥነት እናወሰኸ ንሃይለ ከድክሞ ይፍትን ነበረ። ዙርያ ድሕሪ ዙርያ እቲ ውጥረት እናወሰኸ መጸ። ናይ መወዳእታ ክልተ ዙርያታት ክተርፍ ከሎ ፖል ቴርጋት ሓያል ፍጥነት ጀመረ። ንሃይለ ርሕቀት ክፈጥረሉ ፈተነ። ኣብቲ ሰዓቲ ብዙሓት ሰባት ሃይለ ተሳዒሩ እዩ ኢሎም ሓሲቦም ነበሩ። ግን ሃይለ ሓደ ምስጢር ነበሮ። ንሱ ድማ እቲ ናይ መወዳእታ ሰከንድ ሃይሊ እዩ። ኣብታ ናይ መወዳእታ 200 ሜትር ሃይለ ከም መብረቕ ተወንጨፈ። እቲ ዝገርም ፍጥነቱ ንፖል ቴርጋት ኣሰንቢድዎ። ሃይለ ንፈለማ እዋን መስመር ዓወት ቀደመ። 10,000 ሜትር ናይ ኦሎምፒክ ወርቂ ኢትዮጵያ ብሓጎስ ተናወጸት። ግን እዚ ዓወት እዚ ብቐሊል ኣይመጸን። እቲ ናይ ኣትላንታ ትራክ ኣዝዩ ትሪ ዝበለ ነበረ። ሃይለ ድሕሪት ውድድር ክልቲኡ ኣጋሩ ብቆስሊ ተወሪሩ ነበረ። ኮይኑ ግን እቲ ስቃይ ምስ ናይ ዓወት ደስታ ክወዳደር ኣይከኣለን። ኣብዚ ውድድር እዚ ሃይለ ሓድሽ ናይ ኦሎምፒክ ክብረ ወሰን ኣመዝገበ። እቲ ዝገረመ ነገር ግን ሃይለ ወርቂ ሜዳልያ ጥራይ ኣይኮነን ረኺቡ፣ ንሱ ልቢ ሚልዮናት ሰባት እዩ ዝተቆጻጸሩ። ዓለም ንሃይለ ከምቲ ፍሽኽታ ዘይፍለየ ሻምፒዮን ክትፈልጦ ጀመረት። ኣትላንታ መጀመርታ እዩ ነይሩ። ግን እቲ ዝዓበየ ታሪኽ እቲ ንዓለም ዘገረመ ናይ 0.09 ሰከንድ ፍልሊ ገና ኣብ ሲድኒ ይጽበዮ ነበረ።
4 ዓመታት ሓሊፉ ሲድኒ 2000 ኦሎምፒክ እቲ ንሕንሕ ሃይለ ገብረስላሴን ፖልቴርጋትን ናብታ ዝለዓለ ደረጃኡ በፂሑ ነበረ። ግን ኣብዚ ውድድር እዚ ሃይለ ሓደ ዓቢ ጸላይ ነበሮ፣ ንሱ ድማ መጉዳእቲ እዩ። ኣብቲ ናይ መወዳእታ ምድላዋት ሃይለ ብኸቢድ ናይ እግሩ መጉዳእቲ ይሳቐ ነበረ። ብዙሓት ሰባት ሃይለ ክወዳደር ኣይኽእልን እዩ ኢሎም ነበሩ። ንሱ ግን ንቓንዝኡ ውሽጡ ሒዙ ንኢትዮጵያ ኢሉ ናብቲ መድረኽ ወፀ። እቲ ንሕንሕ ኣብ መንጎ ወርቅን ብሩርን ጥራይ ዘይኮነስ ኣብ መንጎ ሓይልን ስነ ልቦና ነበረ። ካብቶም 25 ዙርያታት እታ መወዳእታ ነበረት። ፖልተርጋት መዓልቱ ከም ዝመፀት ይፈልጥ ነበረ። ሃይለ ድማ እቲ መጉዳእቲ ከይዓቀቦ ተወጣጢሩ ይጎይ ነበረ። ኣብቲ ናይ መወዳእታ 100 ሜትር ፖልተርጋት ንሃይለ ቀዲምዎ ነበረ። ዓለም ትንፋሳ ኣፊና ተዓዘበት። ሃይለ ክስዕር ድዩ? ኣብቲ ናይ መወዳእታ ቅጽበት ሃይለ እቲ ኣብ ኣርሲ ዝዓበየ ጸጋማይ ኢዱ ናብ ውሽጢ ዓጽዩ ከምቲ ዝለመዶ ንጉስ ጉያ ተወንጨፈ። ንፖልተርጋት ኣብቲ መስመር ዓወት ክቅድሞ ጀመረ። 0.09 ሰከንድ ብውሕድ ዝበለ ፍልሊ ሃይለ ንወርቂ ሜዳልያ ወሰዳ። እዚ ውድድር እዚ ኣብ ታሪኽ ስፖርት ከምቲ ዝበለጸ ውድድር 10,000 ሜትር እዩ ዝረአ። ፖልተርጋት ድሕሪ ውድድር ከምዚ በለ፣ ሃይለ ብዓቕሙ ጥራይ ዘይኮነስ ብዓቢ ልቡ እዩ ስዒሩኒ። ሃይለ ገብረስላሴ ንኹል ግዜ ናይ ኦሎምፒክ ሻምፒዮን ኮይኑ ተረፈ። እዚ ውድድር እዚ ንሃይለ ካብ ሰብ ናብ ኣፈ ታሪኽ ሌጀንድ ቀየሮ። ንኢትዮጵያ ድማ ኣብ ማእኸል ዓለም ኣቐመጣ። ንሕና ካብዚ እንታይ ንመሃር? ቃንዛ ይሓልፍ፣ ክብረት ግን ንዘለዓለም ይነብር። ሃይለ ነቲ ናይ ስቴድየም ዘመን ቀስ ብቐስ ይዛዝም ነበረ። ግን ናብ ቀጻሊ ምዕራፍ ማለት ናብቲ ናይ ማራቶን ተረርቲ ጎደናታት ንምስጋር ዝተዳለወሉ እዋን እዩ ነይሩ። ንሓደ ኣትሌት ካብ 10,000 ሜትር ናብ 42 ኪሎ ሜትር ማራቶን ምልዋጥ ከም ሓድሽ ምውላድ እዩ። ብዙሓት ሰባት ሃይለ ዕድሜው ደፊኡ እዩ፣ ኣብ ማራቶን ኣይክዕወትን እዩ ክብሉ ጀመሩ። ንሱ ግን ንጉስ ምዃኑ ንምርግጋጽ ገና ሓድሽ ታሪኽ ክጽሕፍ ነበሮ። ሃይለ ኣብ መጀመርታ ናብ ማራቶን ክኣቱ ከሎ ኩሉ ነገር ቀሊል ኣይነበረን። ማራቶን ጽንዓት ጥራይ ዘይኮነስ ምስ ርእስኻ ትገብሮ ናይ ኣእምሮ ኩናት እዩ። ኣብ ለንደን ማራቶን ሃይለ ገለ ሽግራት ኣጋጢሞ ነበረ፣ ግን ንሱ ካብ ስዕረት እዩ ዝመሃር ዝብል እምነት ነበሮ። ዓወት 2007 ቦታ በርሊን እቲ ኣየር ጽቡቕ ነበረ። ሃይለ ድማ ካብ ዝኾነ እዋን ላዕሊ ተዳልዩ ነበረ። ኣብቲ ውድድር ሃይለ ንዓለም ዘገርም ስራሓት ሰርሐ። ናይ ዓለም ክብረ ወሰን ብ2 ሰዓትን 4 ደቂቕን 26 ሰከንድ ሰበረ። ዓለም ብኣፍቃል ተደፍአት። እዚ ሰብኣይ እዚ መወዳእታ የብሉን ድዩ? ድሕሪ ሓደ ዓመት ኣብታ መሬት በርሊን ሃይለ ንባዕሉ ሰዓሮ። ነቲ ናይ ዓለም ክብረ ወሰን ናብ 2 ሰዓትን 3 ደቂቕን 59 ኣውረዶ። ልዕሊ 35 ዓመት ኮይኑ ንዓለም ከምዚ ዝበለ መልእኽቲ ኣመሓላለፈ። ዕድመ ቁፅሪ ጥራይ እዩ ንዓወት ዝዓግት። ዕድመ ቁፅሪ ጥራይ እዩ ንዓወት ዝዓግት ነገር የለን። ሃይለ ኣብ ማራቶን ክዕወት ዝኽኣለሉ ምስጢር እንታይ እዩ? ስነ ስርዓት። ሃይለ ኩሉ ግዜ ከምዚ ይብል፣ ስልጠና ከቢድ እዩ፣ ግን ውድድር ደስታ እዩ። ንሱ መዓልታዊ 2 ግዜ ይጎይ ነበረ። ኣብ ምግቡ፣ ኣብ ድቃሱ፣ ኣብ ኩሉ ህይወቱ ጥንቁቕ ነበረ። እቲ ካብ ኣርሲ ሒዝዎ ዝመፀ ዘይሕለል መንፈስ ኣብ ጎደናታት ኣውሮፓን ኣሜሪካን ንጉስ ገበሮ። ግን ህይወት ማራቶን ኩሉ ግዜ ወርቂ ጥራይ ኣይኮነን። ኣብ ኒውዮርክ ማራቶን ብምኽንያት መጉዳእቲ ካብ ውድድር ክወፅእ ከሎ ንፈለማ እዋን ብዛዕባ ዕረፍቲ ሪታየርመንት ክሓስብ ጀመረ። እቲ ናይ 25 ዓመታት ናይ ጉያ ዘመን ቀስ ብቀስ ናብ መወዳእትኡ ይጽጋዕ ነበረ። ሃይለ ካብ ጉያ ክዓርፍ ይኽእል ይኸውን፣ ግን ካብ ስራሕ ኣይዓረፈን። እቲ ኣብ ትራክ ዝጀመሮ ፍጥነት ሕጂ
ናብ ዓለም ንግድን ወፍርን ክቕይሮ ተዳለወ። ብዙሓት ስፖርተኛታት ካብ ስልጠና ድሕሪ ምውፅኦም ህይወቶም ይጽልምት። ሃይለ ግን ኣይገደፎን። ንሱ ሓደ ካብቶም ዝዓበዩ መራሕቲ እዩ። ስለምንታይ? ምኽንያቱ እቲ ኣብ ትራክ ዘጥረዮ ምድንጋጽ ንሰባት እውን የርእዮም ነበረ። ጥዕናን ዝገብሮ ዘሎ ወፍሪ ንዓሰርታት ኣሽሓት ኢትዮጵያውያን ተስፋ ሂቡ እዩ። ሃይለ ንኢትዮጵያ ከም ሃገሩ ጥራይ ዘይኮነስ ከም እትዓብየሉ መድረኽ እዩ ዝርያ። ካብ ጉያ ናብ ቢዝነስ ሃይለ ሪዞርት ዝብል ዓብይ ናይ ሆቴል መርበብ ጀመረ። ናይ ሐዋሳ ሪዞርት፣ ናይ ኣርባ ምንጭ፣ ናይ ቢሾፍቱ እዚ ኩሉ ንኢትዮጵያ ኣብ መዳይ ቱሪዝም ከም እትዓቢ ገበራ። ሃይለ ከምዚ ይብል፣ ስራሕ ማለት ኣብ ውድድር ከም ሙግያ እዩ። ጻዕሪ፣ ትዕግስቲ፣ መደብ። ሃይለ ገብረስላሴ ንኣሽሓት ኢትዮጵያውያን ስራሕ ፈጢሩ እዩ። ኣብታ ሃገር ብስራሕ ዘይክእሉ ሰባት ብዙሕ ኣብ ዘለውሉ እዋን ሃይለ ኣነ ንባዕለይ ክሰርሕ ጥራይ ዘይኮነስ ብጾተይ እውን ስራሕ ክረኽቡ ኢሉ ተንቀሳቐሰ። እቲ ቆልዓ ዓርሲ ሕጂ ናይ ርእሰ ማል ዓብይ መራሒ ኮይኑ ንሱ ካብ ስፖርት ተምሃሮ ኣዝዩ ቀሊል እዩ ዝሰርሕ ይዕወት። ሃይለ ብዘይስስዐ ብትሕትና ንግዱ የካይድ። እቲ ፍሽኽትኡ ሕጂ እውን ምስኡ እዩ። ሰራሕተኛታቱ ከም ሓለቓ ጥራይ ዘይኮነስ ከም ኣቦ ወይ ከም መምህር እዮም ዝርእይዎ። ሃይለ ገብረስላሴ ካብቲ ናይ 10,000 ሜትር ሜዳልያታት ንላዕሊ ዓብይ ውርሻ ገዲፉልና። ንሱ ንኢትዮጵያዊነት ኣብ ዓለም ብኣወንታዊ መንገዲ ኣስተምሂሩ እዩ። ካብ ዓለም ለኸ ሽልማታት ክሳብ ናይ ላዕለዋይ ኣምባሳደር ስፖርት ዝረኸቦም ክብርታት ሃይለ ንኢትዮጵያ ካብቲ ናይ ጸገም ስእሊ ወፂኣ ኣብ መድረኽ ዓወት ከም ትረአ ገይርዋ። ንሱ ስለምንታይ እዩ ክሳብ ሎሚ ንጉስ ተባሂሉ ዝጽዋዕ? ምኽንያቱ ጽንዓቱ፣ ትሕትንኡ፣ ፍሽኽትኡ ከምኡ'ውን ንወለዶታት ዝሃቦ ምኽሪ ስለ ዘይነጽፍ። ሃይለ ንቐጻሊ ወለዶታት ከም በዓል ቀነኒሳ በቀለ መንገዲ ዘርአየ ፈላሚ እዩ። ሎሚ እንታሪኽ ሓደ ጀግና ርኢና። ሃይለ ገብረስላሴ ካብቲ ናይ ኣርሲ ቆልዓ ክሳብ ኣብ ዓለም ለኸ መድረኽ ኢትዮጵያ ዘንበረ ጀግና። ንሱ ንዓና ዘምሃረና ምስራሕ፣ ጽንዓት፣ ፍሽኽታ እዩ። እምበኣር እዚ ታሪኽ እዚ ናይ ሃይለ ጥራይ ኣይኮነን፣ ናይ ነፍሲ ወከፍኩም እዩ። ሃይለ ገብረስላሴ ንዓኹም እንታይ ማለት እዩ? ኣብ ኮመንት ግደፉልና። የዚኣ እንተፈቲኹምዋ ሰብስክራይብ ምግባር ኣይትረስዑ። ንዝያዳ ታሪኽ ኢትዮጵያውያን ጀጋኑ ቻናልና ተኸታተሉ።